ኣብዝሕዚ እዋን ኣፍሪካን ፕሬዝዳንት ብርኪና ፋሶ መንእሰይ ኢብራሂም ትራኦሬ ኣብ ምውዳስ ተጸሚዳ ኣላ። ጅግንነት ትራኦሬ ስቂሉ ኣብ መሬት ዝበቆለ ኣይኮነን። ብድሕሪ ትራኦሬ ሓደ ኣብነታዊ ጅግና ኣሎ። ኣፍሪካዊ ቾኮቤራ ይበሃል። ኮኸብ ኣፍሪካ ኩርዓት ጸለምቲ ዝኾነ ቶማስ ሳንክራ ቅድሚ 40 ዓመት ኣቢሉ ቶማስ ሳንክራ ኣብ ልዕሊ መንግስቲ ተቃውሞ ኣርኢኻ ተባሂሉ ኣብ ትሕቲ ቀይዲ ኣትዩ ነይሩ። እንተኾነ ግን ብዙሕ ከይጸንሐ እቲ ኣሳር መንግስቲ ብህዝባዊ ናዕቢ ካብ ስልጣኑ ምስ ለቐቐ ኣብ 33 ዓመቱ ፕሬዝዳንት ብምዃን ኣብቲ ሃገር ዘይተረኣየ ማሕበራውን ቁጠባውን ለውጥታት ኣብ ሓፂር ግዜ ዘርኣየ ተባዕ መራሒ ኮይኑ ከምቲ ቶማስ ሳንክራ ተቃላሳይ ክቕተል ይኽእል እዩ። ሓሳብ ብዙሓት ግን ኣይመውትን ዝበሎ ድማ ነዊሕ ከይጸንሐ ብሽርሒ ምዕራባውያን ተቐቲሉ። ነዚ እውን እዩ ብዙሕ ትፅቢት ዝተገበረሉ ኢብራሂም ትራኦሬ ዕጫ ቶማስ ሳንክራ ከይገጥሞን ከይቐተልን ፍርሒ ብዙሓት ኮይኑ ዘሎ። እስቲ ንሎሚ መቐፀልታ እዞም ዝሓለፉ መደባትና ቶማስ ሳንክራን ኢብራሂም ትራኦሬን መነመን እዮም ዝብል ክንርኢ ኢና። ምስ ሞተ እውን ጽልዋ ብዙሓት ኮይኑ ዝቕፅል ዘሎ ቶማስ ሳንክራ እንታይ ስለ ዝሰርሐ እዩ ዝብል ንሕዚ ክንድስስ ኢና። ደጊምና ንኽትከታተሉ ብኽብሪ ኢና ንዕድም። ብ21 ታሕሳስ 1949 ዓመተ ምህረት ቶማስ ሳንክራ ኣብ ያኮ ፈረንሳ ዝተባሃለት ከባቢ ኣብ ፖርቮልታ ተወሊዱ። ኣብ ፖርቮልታ ባዕዳውያን ገዛእቲ ንብርኪና ፋሶ ዝሃብዎ ስም ነይሩ። ኣብ ዕድመ ንእስነቱ ሳንካራ ኣብ ቦቦድሬሳ መባእታዊ ትምህርቱ ተኸታቲሉ። ብዓይነታት ትምህርቲ ሒሳብን ፈረንሰኛን ድማ ብሉጥ ከም ዝነበረ እዩ ዝንገረሉ። ወለዲ ቶማስ ሳንክራ ናይ ሮማ ካቶሊክ ካህን ክኸውን ሕርኦም ዋላ እኳ እንተነበረ ንሱ ግን ወታደር ምዃኑ እዩ ዝመረፀ። ገና ወዲ 17 ዓመት ከሎ ናብ ውትድርና ዝተጸንበረ ሳንክራ ብትምህርቱ ንፉዕ ኣብ ወታደራዊ መዳይ እውን ብቑዒ ነይሩ። ጎበዝ ተጻዋታይ መሳርሒ ሙዚቃ ሊድ ጊታር እውን ነይሩ ይበሃል። ብ1970 ሳንክራ ንተወሰኸ ወታደራዊ ብቕዓት ናብ ማዳጋስካር ተላኢኹ። ኣብቲ እዋን እውን እዩ ብዛዕባ ታሪክ ሃገሩ መጽሓፍ ብምንባብ ተወሳኺ ፍልጠት ዘኻዕበተ። ጽሑፋት ካርል ማርክስን ብሌድ ማርኔርን እውን የንብብ ነበረ። ብ1974 ናብ ፖርቮልታ ምስ ተመለሰ ኣብ መንጎ ፖርቮልታን ማሊን ኣብ ዝተገበረ ውግእ ተሳቲፉ ልዑል ጅግንነትን ዝናን እውን ኣትሪፉ እዩ። ይኹን እምበር ነዊሕ ከይጸንሐ ውግእ ዘይፍትሓውን ዘይጠቕመናን ብምባል ሓያል ምንቅስቓስ ገበረ። ብ1976 ዓመተ ምህረት ናይ ሓደ ማእኸል ስልጠና ኣዛዚ ኮማንዶ ኣብ ዝነበረሉ እዋን ምስ ፕላስኬ ካምፓወሬን ካልኦት መሓዙቱን ኮይኖም ሚስጥራዊ ፖለቲካዊ ምንቅስቓስ ጀሚሮም። መስከረም 1981 ዓመተ ምህረት ሳንካራ ሚኒስተር ሓበሬታ ኮይኑ ተሾመ። ኣብቲ እዋን ተመዲባትሉ ዝነበረት መኪና ገዲፉ ድማ ብሳይክል ወይ ድማ ብእግሩ ካብን ናብን ምንቅስቓሳት ጀመረ። በቲ ዝገብሮ ዝነበረ ምንቅስቓስ ሕጉስ ክኸውን ዘይከኣለ መንግስቲ ብ1982 ሚያዝያ 12 ካብ ዝነበሮ ስራሕ ኣባረሮ። ብ1982 ሕዳር 7 ካልእ ብዕልዋ ናብ ስልጣን ዝተቐላቀለ መንግስቲ ንቶማስ ሳንክራ ቀዳማይ ሚኒስተር እቲ ሃገር ገይሩ ሸይሚዎ። ብዙሕ ከይጸንሐ ብ1983 ጉንበት 17 ድማ ካብ ስርሑ ተባሪሩ ኣብ ትሕቲ ቀይዲ ወዓለ። ንማእሰርቲ ሳንክራ ስዒቦ ንመተዓቢቱ ፕላስኬ ካምፓወሬ ዕልዋ መንግስቲ ንኽገብር ዓብይ ናህሪ ፈጢሩሉ። ካምፓወሬ ዕልዋ መንግስቲ ብዕውት መንገዲ መሪሑን ዓወት ምስ ጨበጠ 4 ነሓሰ 1983 ካብ ቤት ማእሰርቲ ዝወፅእ ዓርኩ ቶማስ ሳንክራ ኣብ 33 ዓመቱ ፕሬዝዳንት ኮይኑ ካምፓወሬ ምኽትሉ ብምዃን ድማ ጠንካራ መንግስቲ ተኸሉ። 4 ነሓሰ 1983 ኣብታ ፈላመይቲ ዕለት ቶማስ ሳንክራ ባዕዳዊ ስም ሃገሩ ናብ መበቆላዊ ስም ብርኪና ፋሶ ወይ ድማ ናብ ምድረ ቅኑዓት ሰባት ቀይርዋ። ሃገራዊ መዝሙር ሃገሩ ባዕሉ ቶማስ ሳንክራ ጽሒፍዎ። ፊደል ካስትሮ ኣብ ክዋስ ተገብሩ ለውጥታት ሓያል ጽዕንቶ ከም ዝፈጠረሉ ዝንገረሉ ቶማስ ሳንክራ
ቡርኪና ፋሶ ምስ ጎረባብታ ሓቢራ ክትዓቢ ሓያል ድሌትን ባህግን ነይርዎ። ምዕብልትን ተባሃጊትን ካብ ግዕዚና ዝተናገፈት ዓዲ ክፈጥር ድማ ምንቅስቓሳት ጀመረ። ስልጣን ፕሬዝዳንትነት ምስ ተቆጻጸረ ቀዳምነት ዝሃቦ ነገር እንተነበረ ህዝቡ እኹል ምግቢ ክረክብ ኣብ ትምህርቲ ሕርሻ ምድንፋዕን ተረባረበ። ዓበይቲ ግድባት ብምግዳብ ድማ መስኖን ምርባሕ ሃፍቲ እንስሳን ደሪብሉ። ብኣስተምህሮን ክታበትን ድማ ጥዕንኡ ዝሓለወ ማሕበረሰብ ክህሉ ድማ ወፍርታት ኣካይደ። ከም ውጽኢቱ ኣብ ዓውዲ ሕክምና ዝረአ ለውጢ ገበረ። ሕድሕድ ወዲ ሃገር መንበር ገዛ ክውንን ድማ ፖሊሱ ሓንፀፀ። ካብዚ ብተወሳኺ ድኽነት ኣብ ዝቕንሱ ፋብሪካታት ተኸለ። ቶማስ ሳንክራ ንትምህርቲ ፍሉይ ቆላሕታ ይህብ ነይሩ። ካብዚ ብምብጋስ ድማ ኣብ ውሽጢ 3 ወርሒ 35,000 ዜጋታት ከንብቡን ክጽሕፉን ብምግባር ኣብ ትምህርቲ ዝነበሮ እወንታዊ ኣረኣእያ ብጽኑዕ ቅዋም ኣጠናኺሩ ቀጺሉሉ። ብ1983 13% ይጽሕፉን የንብቡን ዝነበሩ ዜጋታት ቡርኪና ፋሶ ብ1987 ዓመተ ምህረት ኣብ ውሽጢ 4 ዓመት ናብ 73 ሚእታዊት ክብል ክኢሉ እዩ። ማዕረ ህዝቡ ክነብር ዝወሰነ ሳንክራ ደቁ ማዕረ ዜጋታት ኣብ ህዝባዊ ቤት ትምህርቲ ክመሃሩ ይገብር ነይሩ። ካልእ ሳንክራ እሱራት ዕድሚኦም ኣብ ዝተዓፀወ ገዛ ከሕልፍዎ ኣይፈቅድን ዝነበረ። ኣብ ዓበይቲ ግድባት ጎደናታት ኣብ ምስራሕ ንህዝቦም ብነፃ ከገልግሉ ጥፍኣቶም እንተኣሚኖም ድማ ብምሕረት ክልቀቑ ይገብር ነበረ። ፖሊሲ ጉዳያት ወፃኢ ቶማስ ሳንክራ ኣብ ዓርሰ ምርኮሳ ዝብገስ እዩ ነይሩ። ዘብልዐካ ክቆጻጸረካ እዩ ዝብል እምነት ዝነበሮ ቶማስ ሳንክራ ነዚ እውን እዩ ቡርኪና ፋሶ ካብ ልቓሕ ይኹን ረድኤት ሓራ ክትከውን ዝገበረ። ሓምለዋይ ከባቢ ንምፍጣር ድማ ልዕሊ 10 ሚልዮን ተኽሊ ንምትካል ምስ ምድረ በዳ ሳሕል ተቓሊሱ። ኣብ ማሕበራዊ ጉዳያት ብፍላይ ኣብ ማዕርነት ደቂ ኣንስትዮ ክረጋገጽ እውን ሰፋሕቲ ለውጥታት ገይሩ እዩ። ወጻእታት ንምንካይ ክባራት መኻይን፣ ቪላታት፣ ገዛውትን ሰበስልጣን መንግስቲ ብምሻጥ ማዕረ ህዝቦም ክጥቀሙ ገይሩ እዩ። ኣብ ናይ 4 ዓመት ዕድመ ስልጣን ቶማስ ሳንክራ ንምእማኖም ዘጸግሙ ለውጥታት ኣምጽዩ። ገና ብዙሕ ተኣምር ክሰርሕ ትጽቢት እናተገበረሉ ቶማስ ሳንክራ ኣኼባ ሚኒስትራት እናተመርሐ ከሎ ብትእዛዝ ዓርኩን ፈታዊን ዝነበረ ምክትሉ ቤሎስኮ ካምፓወሬ ብ15 ጥቅምቲ 1987 ዕጡቃት ወታደራት ብዝፈጸምዎ መጥቃዕቲ ህይወቱ ክሓልፍ ክኢሉ። ድሕሪዚ ካምፓወሬ ህዝባዊ ናዕቢ ተላዒሉ ናብ ጎረቤት ሃገር ክሳዕ ዝሃድም ን27 ዓመት ኣብ ኮረቻ ስልጣን ጸኒሑ። እንተኾነ ግዜ ነዊሕ ሓጽር እምበር ካብ ተሓታትነት ዘምልጥ ኣካል የለን። ካምፓወሬ ዝርከብዎም 14 ላዕለዎት ሓለፍቲ መንግስቲ ብቕትለት እቲ ግርማ ሞገስ ኣፍሪካ ዝነበረ ቶማስ ሳንክራ ተኸሲሶም። እሙን ዓርኩን መቓለስቱን ዝነበረ ካምፓወሬ ድማ ንሕልፈት ተፈረደ። ሳንክራ ግን ብጅግንነት ይዝከርሎ። ካምፓወሬ ድማ ገበነኛ ኮይኑሎ። ብዙሓት ሰባት ቶማስ ሳንክራን ትራኦሬን ዘመሳስሎም ነገራት ይጽሕፍሎምን ይዛረብሎምን ኣለዉ። እንታይ ከለዎም ዝፈላሊ? ክልቲኦም ደቂ ድኻታት ስድራ እዮም። ዝተምሃሩሉ ቤት ትምህርቲ እውን ሓደ እዩ። ክልቲኦም ወታደራት እዮም እሞ ድማ ብማዕረግ ዝተመረቑ እዮም። ክልቲኦም ናብ ወፃኢ ሃገር ተላኢኾም ዝሰልጠኑ ቡቕዓት ወታደራት እዮም። ማዕረጎም እውን ሓደ ካፒቴን እሞ ድማ ኣብ ፍቕሪ ዓዶም ልዑል ስምዒት ዘለዎም ሳእኒ ኮይኖም ንህዝቦም ዘገልገሉ። ኣከዳድንኦም ፖሊሲታቶም ሓደ ነይሩ። እተፈላላይ ግን ቶማስ ሳንክራ ቅድሚ 40 ዓመት ዝነበረ መራሒ ቡርኪና ፋሶ እዩ። ምዕራባውያን ብፈታዊኡን ምክትሉን ገና ብዙሕ ከይሰጎመ ዝቐንጸልዎ ሕያዋይ መራሒ ነይሩ። ኢብራሂም ትራኦሬ ብሂወት ጸኒሑ ንህዝቡን ሃገሩን ክረብሕ ትምኒት ብዙሓት እዩ። ኣብ ሃገርና ዘለዉ መናእሰይን መራሕትን ካብዞም ከዋኽብቲ ኣፍሪካ ክመሃሩ ኣለዎም። ብህዝብኻ ክትፍቶን ልዑል ተቐባልነት ክትረክብን ንህዝቢ ዝጠቕሙ ስራሕቲ ብምስራሕ ኣብ ትርክታ ልቢ ህዝቢ ግድን እዩ ኣብ ኮረቻ ስልጣን ብዙሕ ዓመታት ምጽናሕ። እዛ እምባይ መን ይወርሳ ወይ እውን መን ከማይ ብምባል ኣይኮነን ህዝቢ ዝምራሕ። ብህዝቢ ምስ ትፍቶን ተቐባልነት ምስ ዝህልወካን ድማ ስምካ ንዘለኣለም ኣብ ወርቃዊ መዛግብቲ ዓለም ተወሪቑ ይነብር። ካብ ደቂ ዓድኻን ሃገርካን ብዝዘለለ ካልኦት ሃገራት እውን ልዑል ክብሪ ይህቡኻ።
ኣብ ከይድግና ከምቲ ቶማስ ሳንክራ ተቓላሲ ክቕተል ይኽእል እዩ ሓሳብ ግን ኣይመውትን ዝበሎ ዘይቕተል ሓሳብ ሒዝና ናብ ዘላቕ ነገር ንመረሽ ነቕርበልኩም ዘለና መደባት እንተፈቲኹሞ ሼር ላይክ ሳብስክራይብ እናገበርኩም ሰላም